ሳሙኤል ገብረ ስላሴ 6 ዓመት ኣብ ስራሕቲ ሊስትሮ ተዋፊሩ ይርከብ። ኣብ ስራሕቲ ሊስትሮ ተዋፊሩ ዝዓቆረ ቅርሺ ናብ ወፃኢ ዓዲ ወይ ዱባይ ብምኻድ ክዳውንቲ ናምፀ ድማ ምሻጥ እዩ ጀሚሩ። ጫማ ምፅራግ ከይገደፈ ማለት እዩ። ካልእ መንእሰይ ኪሮስ ስብሃቱ ዝተባሃለ ድማ ተመሳሳሊ ስራሕቲ ተዋፊሩ ይርከብ። እቶም መናእሰይን ጉዕዞኦምን ቀጻሊ ትልሞምን ጠመተ ዝገበረ መደብ ሙሉጌታ ኣፅብሃ ኣሰናዲዎ ኣሎ። ቅድሚ 6 ዓመት ካብ ዓዊ ሓው ብዝተረከባ መፅረግ ጫማ ሒዙ ካብ መዓልታዊ ሸቕሊ ወፂኡ ስራሕቲ ሊስትሮ ወይ ድማ ምፅባቅ ሰኣኒ ስራሕ ዝጀመረ ሳሙኤል ገብረስላሴ ይበሃል። በዚ ስራሕ እዚ ድማ ናብርኡ እናመርሐ ይርከብ። ሊስትሮ ኮይነ ያው ኣካባቢ 6 ዓመት ገይረ ኣለኹ። ባየ ዓብዪ ሓዊ ነይሩ ኣብኣ ይሰርሕ ነይሩ ካብ ኣነ ተቐቢለ ንሱ ናብ እንትን ካልእ ቢዝነስ ሰኣት ያናብኣ ተረኪቦ እዩ። ሕዚ ያው ሚኒባስ ገዚኡ ሚኒባስ ናይ ባዕሉ ገዚኡ ኣደብ ሽፈር ኮይኑ በዕሊ ይሰርሕ ኣሎ። ያው ድሬዳዋ እዩ ዘለስ ሽዑካ ቁሩብ እዩ ነይሩ። ብዙሕ ናይ ክልተ ርሺ ብቅርሽን ሓምሳን እዩ ነይሩ። ብዙሕ እንትን ንዕግበ ይነኮነ ነይሩ። ግን ዋላ ክልተ ርሽን ገለ እንተነበረ እቲ ኢኮኖሚ ምግቢ ምራሱ በዕሉ ንእሽን ቅንስ ዘበለ ነይሩ። ምስ ህዚ እንትን ዘየልዎ ዘሎ ዘይኮነስ ብቲ ናይ ንሽዕ ሰዓት ፅቡቅ እዩ ነይሩ። ያው ህዝብን ብቲ ናይ ባዕሉ ሰዓት እውን ህዝብን ፅቡቅ እዩ ዘሎ። ያው ብቲ ዘለኹ ኣነ ያው ኣምላክ እንትን ይበለለይ ያው ፅቡቅ እየ ዘለኹ ከም ኢለ ንክቅፅል ንዓቢየ ዝደሊ ያው ኣብ ፅቡቅ ደረጃ እየ ዘሎ ኮይኑ ከም ኢለ ተቐፂለይ ማለት እዩ። ኣብ ከተማ መቐለ 16 ተባሂሉ ኣብ ዝፍለጥ ጥቓ ቀይሕ መስቀል ኮንቲነር ተኺሉ ጫማ እናፀረገ ዝመሓደር ሳሙኤል ቀጻሊ ሂወቱ ንምምሕያሽ ፅቡቅ ዝበሃል ናይ ምዕቋር ባህሊ ከም ዘለዎ እዩ ዝዛረብ። በቃ ዝረኸብ ኳ ያው ኣብ ስነ ባንኪ ምዕቋር ጀሚረ ብሓምሳ ኣርሺ ዝረኸብ ኳ ያው መዓልታዊ ስለ ናብ የብፃሕ ነይረ። እዚ ያው ድሓን እዩ ፅቡቅ እዩ። ሕዚ ድማ እቲ ናይ ምዕዋር ባህልካ ንዓበየ ይልከድሎ ማለት እዩ። ሃመይ ተዓቁለካ? ያው ሕዚ ካብቲ ዝነበረ ብዕቁ ናብ ዕቁ ኣትየ ስቢለ ቅድሚ ሕጂ ናብ ባንኪ ነረ። ሕዚ ግን ብዕቁ መዓልታዊ ዕቁ ጀሚረ ያው ብ150 ጀሚረ ኣካባቢ 2 ዓመት ብ150 ጀሚረ ያው እሱ ገዲፈ እንደገና ወዲአ ሕዚ ናብ 200 ኣትየ ኣለኹ። 2 ወርሒ ካባቢ ገይረ ኣለኹ ንሽን ተኽኢለ የ ብ200 ሞክር ኢለ ያው 2 ወርሒ ካባቢ ገይረ ኣለኹ ንጋብ ዝገብሮ ካብ ድሕረዚ ኣብስራ ንፀንሐሉካ ብዙሕ ዝተወሰነ ዓመ ዚኣይ ተፀንሐዎ ካብኡ ናሕርካ ያው ናብ ዓለይ ካሊእ ዝሕሸ ቢዝነስ ናክጅምር ይሓስብ ኣለኹ። ኣብ ዓድካ ተሰሪሕካ ሎሚ ኣብ መቐለ ንባዕሉ ብዙሕ ስራሕ ኣሎ እዩ ተሰሪሕኹምዎ። ስለዚ ብቲ ዘሎ ስራሕ ክትጥቀሙ ንክትሰርሑ ሞክር እየ ዝብሎም። ምክንያቱ ቲ ዘሎ ሂወተ ምንታይ መንገዲ እንታይ ጋጥም እንታይ ትርከም ዘሎ ስለ ዝርደና ኖ ኣየድልየኩም ዝብሎም ኣለውን እዩ። ግን መቸም ሓንሳ ሰብ ተንቂሉ ርእሱ ያው ምንም ኣይዓርፍ እምበር ፅቡቅ እዩ። በቃ መቕለስ ብዙሕ ስራሕ ኣሎ ድዕል ስራሕ ተየና ካንት እንተገይረከ ብዙሕ ስራሕ ኣሎ ብጣዕሚ። ኣብ ከባቢኡ ካብ ዝርከቡ ሰባት እውን ምስክርነት ዝሃብዎ ጥንካሪ እውን ፅቡቅ ባህሊ ስራሕ ሳሙኤል እዩ። እቲ ቆልዓ ኣብ ጎነና እዩ ሊስትሮ ብሓድሓድ ነገራት ኢና ንፋለጥ። ብጣዕሚ ጎበዚ ታታሪ እዩ። ንካሊእ ሰብ ኳስ መርኣያ ክኾን ዝግብኦ ታታሪ ቆልዓ እዩ። ብጣዕሚ ክዓቢ ዝግብኦ እና ስራሕ ሰው እዩ ኦፊሻሊ ኢለ ዮ ክነገርካ። ካሊእ ቀልበይ ዝሰሓበ ጉዳይ ድማ ሳሙኤል ዝዓቆሮ ገንዘብ ሒዙ ናብ ዱባይ ብምኻድ ዝተወሰኑ ክዳውንቲ ሒዙ ይመፅም ኣብ መቐለ ድማ ከም ዝሸይጥ እዩ። ሊስትሮ እናሰርሐ ዱባይ 5 ግዜ ተመላለሱ ብውስን ድማ ስራሕቲ ንግዲ ጀሚረሎም። ንሱ ካብ ሃገር ኣብ ዝወፀሉ እዋን ድማ ናይ ሊስትሮ ቦቱ ንከይዕፀ መሓዙ እቲ ቦታ እናሰርሐሉ ክፀንሕ ይገብር እዩ ሳሙኤል። ሳሙኤል እንትዛረብ ዝዓመት እዚኣ ኣብ ሊስትሮ ዝፀንሐላ ናይ መወዳእታ ዓመት እያ ኢሉ ይዛረብ። ብቐፃሊ ናብ ስራሕቲ ንግዲ ኣልባሳት ክኣቱ ከም ዝተለመ ድማ ይገልጽ። ካሊእ ሊስትሮ ኮይኑ እናሰርሐ ባህሊ ምዕቋር ዘዕበየ መንእሰይ ድማ ረኺቦም ኣብኡ ኣብ 16 መቐለም ኪሮስ ስብሃቱ ይበሃል። ወዲ 21 ዓመት መንእሰይ ኣብ ሓውዚን ተወሊዱ ዓብዩ መሓዝቱ ሊስትሮ እናሰርሑ ለውጡ ከም ፅሩ እዩ። ኣነ እውን ንዕዖም ሲዒበ ናብቲ ስራሕቲ ኣትየ ይብል። ንስትሮ ረአ ኩሉ ያው ዕርክተይ ነይሮም ዝተወሰኑ ዕርክተይ ነይሮም ባጃጅ ገዚኦም ንስትሮ ሰሪሖም ባጃጅ ገዚኦም ብከምኡ ዝወረ ነይሩ ካብ ኣነ ከዓ ላው ኣትየ ዝረዝሮ ዝሮ ሓሪፍ ስራሕ ስለኾነ ሓርፍ የብ ነበር ኣለኹ። መዓልታዊ ለግኒዮ ብዙሕ ካብ 250 ካ ወይ 200 ክግና ይኽእል እዩ። ካብ ውልዓ እውን ክግና ይኽእል እዩ። ማእኸላይ 200 ክግና ይኽእል ኢኻ ማለት እዩ። ካብኡ ኣብ መዓልቲ ያው ሓደ 100 ቅርሺ ኩሉ ነገር ምግቢ ምሳሕ ኩሉ ክኢልካ ሓደ 100 ቅርሺ ሴፍ ትገብር ትኽእል ኢኻ ይኽእል እዮም ማለት እዩ። ሓድ ጫማ ንፀርጎ ከለና 10 ንፀርጎ ካብ ውልዓ እውን ቲብ ገይሮም ይውና ብዙሕ ፀሪግና እኳ ንኣብና ሰብ ግዛእ የለ። ኣብ 16 ዝርከቡ ሰኣኒ ዝፀርጉ መናእሰይ ዳርጋ ኩሎም መዓልታዊ ወይ ሰሙናዊ ዕቁብ ኣለዎም። ኪሮስ ድማ ክልቲኡ ሰሙናውን ዕለታውን ዕቁብ ኣለዎም። ያው ሰሙናዊ ዕቁብ ያው 500 እንደኒ ኣብ ሰሙን ዕቁብ ማለት እዩ። ካብኡ 500 ዕቁብ ክልል ንከሎ
أما عالتون أو حد ميتون سويل بسيف نجار كم تنم على كم هو نيني سبوع صراحة نشتروا لزوم وتهات خاليات ينوع قص جزاع سويل نشتروا استا يصراح جزاع يقولوا كن بتعمي أرشي للو جوي للو صراحة لنا حرفة قد سألت المي أب صراحتي من ربح ويدما مهتار إنسات يبل أنا خوازي صراحة للي أو حوزين لخونا مريت لين أو من روحي لخونا وينا مهتار وينا من روح دارو قلق صراحة حس بيا مالت خونا ولا خمن قصري وزعل ولا أنت توصنا بلها توصنا ونا علي غيرها كامو غيره قفيح لخونا قزا صريحة ومن روح نغير كامو يحسو مالت من المكا حرف قطر يقول له الترق زعي اللي كادسي لك أوزي عداقة واش نتنيو زلاو ندورهم قاعو عطاو دي أطلقة روعة غرشان معلتي خو حدون قاعو حد حرتاق نغاقص حد حمسا دور ولا العاقب نوشتي ولا تلي ناقص معلت قندي خام تاق نخلقة بوزي قنازيها بزو حسو صرح اللي يلو زاو حد عمت زيا غلط عمت زيا وزياق صرح يلو تلمنيني قاعو قن نايم غير تلمنين مالت راديو دمتص أمريكا ملقي تاتبها معلم.